ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 2 ጥቅምቲ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ፕሬዚደንት ኢሳያስ ንልኡኽ ሪፖብሊክ ደቡብ ሱዳን ኣዘራሪቡ። ተሓጋጋዚት ዋና ጸሓፊት ሕቡራት ሃገራት ኣብ ኤርትራ ምብጻሕ ፈጺማ። ሚኒስተር ፍትሒ ኣብ ዞባ ደቡብ ምስ ደያኑን ሽማግለታት ዕርቅን ርክብ ኣካይዳ። ፖሊስ ኬንያ ተወጢኑ ዝነበረ ሽበራዊ መጥቃዕቲ ከም ዘፍሸለ ኣፍሊጡ። ሰሜን ኮርያ ሓድሽ ፈተነ ባሊስቲካዊ ሚሳይል ኣካይዳ ተባሂሉ። ህዝባዊት ሪፑብሊክ ቻይና መበል 70 ዓመት ምስረታ ጸንቢላ። ኣብ ዝርዝራቱ፣ ፕሬዚደንት ኢሳያስ ኣፈወርቂ ሎሚ 2 ጥቅምቲ ብሚኒስተር ኣብ ቤት ጽሕፈት ፕሬዚደንት ማዩክ ኣዩ ደንግ ንዝተመርሐ ልኡኽ መንግስቲ ሪፑብሊክ ደቡብ ሱዳን ተቐቢሉ ኣዘራሪቡ። እቲ ልኡኽ ኣብ ሰዓታት ቅድሚ ቀትሪ ኣብ ዓዲ ሃሎ ኣብ ዝተኻየደ ርክብ፣ መልእኽቲ ፕሬዚደንት ሪፑብሊክ ደቡብ ሱዳን ሳልቫኪር ማያርዲት ናብ ፕሬዚደንት ኢሳያስ ኣፈወርቂ ኣብጺሑ። መልእኽቲ ፕሬዚደንት ሳልቫኪር፣ ህዝብን መንግስትን ኤርትራን ንህዝብን ቃልስን ደቡብ ሱዳን ንዝገበርዎ ደገፍ ብምጥቃስ፣ ሃገሩ ብሕውነታዊ ምትሕብባርን ሽርክነታዊ መደባትን ከም እትሰርሓሉ ዘረጋግጽ እዩ። ፕሬዚደንት ኢሳያስ ምስዚ ኣብ ዞባና ተጀሚሩ ዘሎ ናይ ሰላምን ምትሕግጋዝን መድረኽ፣ ኣብ ምምዕባል ሽርክነታዊ ዝምድናን ቁጠባዊ ዞባዊ ምትሕግጋዝን ሪፑብሊክ ደቡብ ሱዳን ንእትወስዶ ተበግሶ ከም ዘተባብዕ ገሊጹ። ብዘይካዚ፣ እቲ ልኡኽ ንእግረ መንገዱ ብውሽጢ ዓቕሚ ንዝተሃንጸት ዲጋ ጠቐራን በጺሓቶ ንዘላ ደረጃን ተዓዚቡ። ተሓጋጋዚት ዋና ጸሓፊ ሕቡራት ሃገራት ንሰብኣዊ ጉዳያት ኣብ ኤርትራ ምብጻሕ ብምፍጻም፣ ኣብ ዞባ ቀርኒ ኣፍሪቃ ናይ ዝረአ ዘሎ እወታዊ ምዕባለታት ዮሃና ገሊጻ። ዳናይት ገብረህይወት ዘዳለወቶ ዜናዊ ጸብጻብ ክስዕብ እዩ። ተሓጋጋዚት ዋና ጸሓፊ ሕቡራት ሃገራት ኣብ ሰብኣዊ ጉዳያት ሚስ ኡርሱላ ሙለር ብ30 መስከረምን 1 ጥቅምትን ኣብ ኤርትራ ናይ ስራሕ ምብጻሕ ፈጺማ። ሚስ ኡርሱላ ኣብ ዑደታ ምስ ሚኒስተር ጥዕና ኣሚና ኑር ሑሴን፣ ሚኒስተር ሕርሻ ኣቶ ኣረፋይነ በርሀ፣ ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ሚኒስተር ሃገራዊ ልምዓት ዶክተር ገርግሽ ተኽለሚካኤል፣ ሚኒስተር ዜና ኣቶ የማነ ገብረመስቀል ከምኡውን ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ርክባት ኣካይዳ። ሚስ ኡርሱላ ሙለር ኣብ ርክባታ፣ መንግስቲ ኤርትራን ሕቡራት ሃገራትን ብሽርክነት ብዛዕባ ዘሰላስልዎ ዘለዉ መደባትን ኣብ መጻኢ ክግበር ዝከኣል ምትሕብባርን ሓሳብ ንሓሳብ ተለዋዊጣ። ሚስ ኡርሱላ ብዘይካዚ ኣብ ዞባ ዓንሰባ ንኡስ ዞባ ዒላ በርዕድ እትርከብ ቁሸት መሓበሽ በጺሓን ማእከል ጥዕና ዒላ በርዕድ ዝህቦ ኣገልግሎትን ተዓዚባ። ተሓጋጋዚት ዋና ጸሓፊ ሕቡራት ሃገራት ንሰብኣዊ ጉዳያት ሚስ ኡርሱላ ሙለር ንማዕከናት ዜና ውሽጢ ሃገር ኣብ ዝሃበቶ ቃል፣ ዝሓለፈ ዓመት ኣብ መንጎ ኤርትራን ኢትዮጵያን ብዝተኸተመ ስምምዕ ሰላምን ምሕዝነትን ኣብ ዞባ ቀርኒ ኣፍሪቃ ዝረአ ዘሎ እወታዊ ምዕባለታትን ዮሃና ገሊጻ። ሚስ ኡርሱላ ኣስዒባ፣ ዕላማ ዑደታ ኤርትራ ኣብዚ ናይ ሰላም ሃዋሁ ብምሉእ ኣድህቦኣ ተበጊሳትሉ ዘላ ናይ ልምዓት መደባት ምስ ኣካላት ሕቡራት ሃገራት ሽርክነታዊ ምትሕግጋዝ ብዛዕባ ዝግበረሉ ንምዝርራብ ምዃኑ ብምጥቃስ፣ ኣብዚ መዳይ እዚ ምስ ሰብ መዚ መንግስቲ ኤርትራ ውጽኢታዊ ርክባት ከም ዘካየደት ኣረዲኣ። ሚኒስትር ፍትሒ ፎዝያ ሃሽም ምስ ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ዞባ ደቡብ ኣብ ዘካየደቶ ርክብ፣ ኮም ሰረቱ ኩለንትናዊ ተሳትፎ ኣብ ምሕያልን ምኹስኳስን ክብርታት ሕብረተሰብ ልዑል ግደ ከም ስለ ዘለዎ ክድፍኣሉ ኣዘኻኺራ። ኣብቲ ብ1 ጥቅምቲ ኣብ ከተማ መንደፈራ ዝተገብረ ርክብ፣ ሚኒስትር ፎዝያ ኮም ዝሰረቱ ትካላት ብሓፈሻ ንሕብረተሰብ ብፍላይ ድማ ንውህደትን ስኒትን ስድራ ቤታት ብምዕቃብ ካብ ውልቃውነት ኣርሒቑ ብሕልናን ባህልን ዝኹስኩስ መስርሕ ከም ዝኾነ ገሊጻ። ሽምግልና ኣብ ሕብረተሰብና ኣማራጺ ኣፈታትሓ ግጭት ዘይኮነ፣ ኣካል ክብርታትና ስድራ ቤትን ኮምን እዩ ዝበለት ሚኒስትር ፎዝያ፣ ጉዳያት ኣብ ምፍታሕ ዝለዓለ ተራ ከም ዘሎ ብምብራህ፣ ማሕበራት ክብርታት ንምዕቃብን ናብ ወለዶታት ንምስግጋሮምን ብውህደት ክስርሓሉ ከም ዝግባእ ኣስሚራትሉ። ወለዶታት ካብ ዘይተደልየ ተርእዮታት ክድሕኑ በቲ ሓደ፣ ግርጭታት ብኣጋ መዕለቢ ክረኽቡ ድማ በቲ ካልእ፣ ሽምግልና ዝለዓለ ማሕበራዊ ክብሪ ከም ዘለዎን ብሰፊሑ ኣብሪሃ። ኣብ ዞባ ደቡብ 105 መጋብያታት ኮማዊ ኣብያተ ፍርዲ ክህልዋ እንከለዋ፣ ብህዝቢ ዝተመርጻ ሽማግለታት ዕርቂ ድማ ኣብ ነፍሲ ወከፍ ዞባ ከም ዘለዋ ወኪል ኤረና ሓቢሩ። ኣብ ዞባ ዓንሰባ ኣፍልጦ ተምሃሮ ብምዕማቕን ሞያዊ ክእለት መምሃራን ብምዕባይን ብቕዓት ትምህርቲ ንምርግጋጽ ዝዓለመ ብደረጃ ዞባ ዝተወደበ ዓውደ ዘተ ተኻይዱ። ወኪል ኤረና ተስፋ ሚካኤል ገብረየሱስ ዘዳለዎ ጸብጻብ ሻም ተወልደ ከቕርቦ እዩ። ብቕዓት ትምህርቲ ብምርግጋጽ ተወዳዳርነት ተምሃሮ ንምዕባይ ዝሕግዝ ዓውደ ዘተ ካብ 26 ክሳብ 30 መስከረም ኣብ ከተማ ከረን ተቓኒዑ። ኣብቲ ልዕሊ 200 ሱፐርቫይዘራት፣ ሓለፍቲ ትምህርቲ ኣብ ንኡስ ዞባታትን ዳይሬክተራትን ከምኡውን ሓለፍቲ ሚኒስትሪ ትምህርትን ክኢላታትን ዝተሳተፎ ዓውደ ዘተ፣ ኣፍልጦ ተምሃሮ ንምዕማቕን ሞያዊ ክእለት መምህራን ንምዕባይን ሰፊሕን ኣሳታፍን ክትዕ ተኻይዱ። ኣብቲ ዓውደ ዘተ፣ ዕድል ትምህርቲ ንኹሉ፣ ቤት ትምህርቲ ዝሰረቱ ስልጠና መምህራን፣ ምሕደራ ትምህርቲ፣ ተምሃራይ ማእከል ዝገበረ ኣገባብ ኣመሃህራ፣ ኣመሃህራን ኣገባባቱን፣ ጥዕና ተምሃሮ ምክትታልን ምሕጋዝን፣ ኣቃውማ ቤተ ትምህርቲ፣ ምቹእነት መስርሕ ምምሃርን ምስትምሃርን ኣብ ዝብል ሸሞንተ ኣዕኑድ ብዕምቀት ተዘትዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሕሴን ናይብ ኣብ ዝሃቦ ቃል፣ ብቕዓትን ዓይነትን ትምህርቲ ንምምዕባል መጽናዕቲ ክካየድ ምጽንሑ ብምጥቃስ፣ ዕላማ ናይቲ ዓውደ ዘተ ንዝቐረበ መጽናዕቲ ብምህብታም ኣብ ባይታ ከተግብርዎ ዝኽእሉ ኣካላት ንምልላይን ኣበርክቶኦም ንምዕዛዝን ከም ዝኾነ ገሊጹ። ናብ ኳሊቲ ከምርሕ ዝኽእል መዐቀኒ ትገብር ኣለኻ። ብኡ መሰረት ከኣ ኣማሊኤ ዶ የማላእክዎን እናበልካ ትጽዕር፣ ነዚ ክተማልእ ከኣ ህርህር እናበልካ ጻዕርታት ክትገብር ክሕግዘካ ዝኽእል፣ ከስርሕ ዝኽእል፣ ዝዕቀን፣ ኣብ መጨረሻ ከኣ ፈጺመዮ ዶ ኣይፈጸምክዎን ኢልካ ክትዛረበሉ ትኽእል ሓደ መዐቀኒ እዩ ማለት እዩ። ዝርግሐ ኣብያተ ትምህርቲ ብትኩርነት ክስርሓሉ ምጽንሑን ምህላዉን ዝጠቐሰ ኣቶ ሙሳ፣ ካብ 2001 ክሳብ 2018 ጥራይ ቁጽሪ ኣብያተ ትምህርቲ ኣብ መባእታ ካብ 667 ናብ 987፣ ኣብ ማእከላይ ደረጃ ካብ 142 ናብ 382፣ ኣብ ካልኣይ ደረጃ ድማ ካብ 43 ናብ 108 ክብ ከም ዝበለ ኣብሪሁ። ማዕረ ማዕረ ዝርግሐ ትካላት ትምህርቲ ዓይነትን ብቕዓትን ንምርግጋጽ እውን ክስርሓሉ ከም ዝጸንሐ ዝሓበረ ኣቶ ሙሳ፣ እቲ ዓውደ ዘተ ዝዕቀንን ዝግምገምን ኣሰራርሓ ንምትእትታው ኣስተዋጽኦ ከም ዘለዎ ኣረዲኡ። እቲ ንኣርባዕተ መዓልታት ዝቐጸለ ዓውደ ዘተ ኣካል ናይቲ መስርሕ ምምሃርን ምስትምሃርን ንምምሕያሽ ዝካየድ ምዃኑ ዝገለጸ ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል፣ እቲ ዓውደ ዘተ ንምድራጅ ኣብያተ ትምህርትን ትምህርታዊ ስርሓትን ዝሕግዝ ብምዃኑ፣ ናይ ተምሃራይ ፍልጠት፣ ኣረኣእያን ውጽኢትን ንምምሕያሽን ንምምዕባልን ዘውሕስ መርሓ ጎደና ከም ዝኾነ ገሊጹ። ቀንዲ ዕላምኡ ምድራጅ ናይ ኣብያተ ትምህርትን ናይ ትምህርታዊ ስራሓትን እዩ ማለት እዩ። ስታንዳርዳይዜሽን ተባሂሉ ዝጥቀስ ዘሎ እዩ። ከም ዝኾነ ይኹን ሓደ ፐርፎርማንስ ወይ ሓደ ውፅኢት ናይ ስራሕ ሲ ነቲ መስርሕ ናይ ኣሰራርሕኡ ከይተረፈ ብኸመይ ምስራሕ፣ ብኸመይ ናብ ብቕዓት ይበቅዕ፣ እንታይ ኣውፊርካ፣ ከመይ መስሪሕካ፣ ደሓር እንታይ ትፅቢት ትገብር፣ ነዚ ከይተረፈ ኣጠቓሊሉ ዝኸይድ ኣብ ትምህርታዊ ስራሕ ከኣ ማእከል ናይቲ ቀንዲ በዳሂ ኩነታት እቲ ብቕዓት ስለ ዝኾነ፣ ብቕዓት ክንብል ከለና ዓይነት ናይ ትምህርቲ፣ ኳሊቲ ናይ ትምህርቲ፣ ንዕኡ ኣብኡ ዘሎ ብድሆታት ብኸመይ መንገዲ ክትምክቶ ከም ትኽእል ዘርኢ ወይ ዝሕግዝ፣ ብፍልጠት ደረጃ ንኹሎም ተግበርትን ንኹሎም ሓንፀፅትን ንዕኦም ዘራኽብ እዩ። ብዓቢኡ ኸዓ ናብቲ ቀንዲ መወዳእታ ናቱ ፍረ ኸዓ ናብቲ ናይ ተምሃራይ ናይ ፍልጠት፣ ናይ ክእለት፣ ናይ ኣረኣእያ ንምህርቲ ወይ ድማ ውፅኢት ንምምሕያሽን ንምምዕባልን ዝግበር ዘሎ ቃልሲ ናብኡ ዝወስድ መርሓ ጎደና ወይ ሮድማፕ እዩ። ተሳተፍቲ ብግድኦም፣ እቲ ዓውደ ዘተ ኣብ ምምሕያሽ መስርሕ ምምሃርን ምስትምሃርን ኣስተዋጽኦ ክገብር ዘኽእል ብምዃኑ፣ ንምዕዋቱ ኣበርክቶኦም ከዕዝዙ ድልውነቶም ኣረጋጊጾም። ሓንቲ ቤት ትምህርቲ እንታይ ክትመስል ኣለዋ፣ ምሕደራ ቤት ትምህርቲ እንታይ ክመስል ኣለዎ፣ ተምሃሮ ከመይ ክኾኑ ኣለዎም፣ ትጽቢት መምሃራን እንታይ ክኸውን ኣለዎ፣ ስታንዳርድ መዐቀኒታት ስለ ዝኾነ፣ ንኹሉ በብዓቐኑ በብኣካይድኡ ስለ ዝዕቅኖ፣ ብጣዕሚ ንስራሕ ብጣዕሚ ሓጋዚ እዩ። ድሕሪ ሓደ ዓመቱ ተግባር ስለ ዝኾነ፣ ነቲ ብቕዓት ትምህርቲ ትሒቱ ዘሎ ከመሓይሽ ትጽቢት ይግበረሉ። እዚ ክወሃብ ዝቐነየ ስልጠና ናይ ብሓቂ ንኹሉ ነገራት ኣብ ግምት ዝእተወ ምዃኑ ሓደ በቲ ስፍሓቱ ማለት እዩ። ንምዕባለ ገጽካ ክትከይድ ከለኻ ኸዓ እቲ ብዓለም ደረጃ ዝግበር ዘሎ እውን ኣብ ነብስኻ መሊስካ ክትጥቀመሉ ኣዝዩ ወሳኒ እዩ። ስለዚ እዚ ዝወሃብ ዝቐነየ ሸሞንተ ዳይሜንሽንስ ነይርዎ፣ ዕላማታት ኣለዎ። ነፍሲ ወከፍ ዕላማ ኸዓ ናቱ መዐቀንን ሜላ ኣሰራርሓን ገለ ኣንፈት ዘትሕዝ ብምዃኑ ኣነ ናይ ብሓቂ ኣዝየ ተመሲጠ ኣለኹ። ጽቡቕ ኢኻ ክብል እኽእል። ሓረስቶት ንኡስ ዞባ ኣቑርደትን ኣብቲ ንኡስ ዞባ ዝነጥፉ ሞያውያንን ሎሚ ዓመት ኣብ ክረምታዊ ሕርሻ ብዘካየድዎ ሓያል ጻዕሪ ዘራእቲ ኣብ ጽቡቕ ደረጃ ከም ዘሎ ተሓቢሩ። ወኪል ኤሪና ዓብዱ ያሲን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ኣቑርደት ንጻዕሪ ሓረስቶት ጽቡቕ ዓቐንን ዝርግሐን ዘለዎ ዝናብ ተወሲኽዎ፣ ዘራእቲ ኣብ ጽቡቕ ደረጃ ከም ዘሎ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም ሓቢሮም። ኣብዚ ዓመት ብያታውን ዘመናውን ኣገባብ ልዕሊ 3400 ሄክታር ከም እተሓርሰን ኣብ ደረጃ ምሽዋት በጺሑ ከም ዘሎን ዝገለጸ ኣቶ ቴድሮስ፣ ብመንግስቲ ዝተመደባ ትራክተራት ልዑል ኣበርክቶ ከም ዝነበረን ኣብሪሆም። ኣብ ንኡስ ዞባ ኣቑርደት ኣብ 12 ምምሕዳር ከባቢታት ብትራክተራትን ብያታዊ ኣገባብን ማሕረስ ብምኽያድ 3462 ሄክታር መሬት ብመሸላን ብልቱክን ተዘሪኡ ኣሎ። ካብዚ እቲ 66 ፐርሰንት መሸላ ክኸውን ከሎ፣ 34 ፐርሰንት ከኣ ብልቱግ ሓሪስና ኣለና ማለት እዩ። ብዝነበረና ህጡር ክራማትን ምዕሩይ ዝርግሐ ዝናብን መሰረት ብምግባር ኩነታት ዘራእቲ ኣብ ጽቡቕ ደረጃ ኣሎ። መጋሃጫታትን ምንጭታት ማይን እኹል ትሕዝቶ ስለ ዘለዎም እውን ጥሪት ምቹእ ኩነታት ተፈጢሩለን ከም ዘሎ ጠቒሱ ድማ፣ ሓረስቶት ምህርቶም ኣብ ቀፎኡ ክሳብ ዝኣቱ ጻዕሮም ከዛይዱን ዕቱብ ምክትታል ክገብሩን ኣተሓሳሲቦም። ሓረስቶት ንዞባና ክሳብ ምህርቲ ኣብ ቆፎ ዝኣቱ ኣብ ግራቶም ዕቱብ ምክትታል ክገብሩ ይግባእ። ሓረስቶት ብወገኖም ብመንግስቲ ዝተመደባሎም ትራክተራት ብግቡእ ሳላ ዝተጠቐሙለን ናይ ሎሚ ዓመት ህጡር ክራማት ኣብ ረብሓኦም ከም ዝወዓለ ብምሕባር፣ ኣብ ገለ ከባቢታት ዝተራእየ ምድንጓይ ትራክተራት ኣብ ቀጻሊ ክእረም ኣዘኻኺሮም። ሎሚ ዘበን ዝሓሸ ኩነታት ክራማት ረኺብና። ኣብዚ ክራማት እዚ ከኣ መጀመርታ ነዚ ክራማት ይኣቱ ከሎ ሚኒስትሪ ሕርሻ ጋስጋስ ክግበር መዓት ጋስጋሳት ገይሩና ምእንቲ ክንሓርስ ሓገዛት ናይ ትራክተራት ከም ዘሎ ከኣ ኣበሲሮምና። ከምቲ ዝበልዎ ከኣ ኣምጺኦምልና ማለት እዩ፣ ብሕሱር ዋጋ ብ350። ሕርሻ ማጣውና፣ ባቡራት ሀበውና፣ እብ ርኺስ ተመን፣ ማሻኣላህ ተባረከላህ፣ እቡ ሓረስና፣ ሓርስ ሊዓላ፣ ማዕና ሽውያ፣ ሓርሰ እቡ፣ ወክመ ሳዓደት፣ ማሻኣላህ ተባረከላህ፣ ሓረስና እቡ፣ ቀዴመ ሄኒ ክመ ለትርኡ ሌክም ግራ፣ ማሻኣላህ ተባረከላህ፣ ዲብ ሸዊት ሀላ። ምግታእ ኣብ ኩለን ምምሕዳራት ከባቢ ኣብ ዝተዳለወ ነቑጣታት ንኣኽላባት ነጻ ክታበት ይወሃብ ኣሎ። ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ሓላፊ ሓለዋ ጥዕና እንስሳ መንእሰይ ወልደኣብ ኣሰፋ ኣብ ዝሃቦ ሓበሬታ፣ ሳዕቤናት ሕማም ዕቡድ ከልቢ ሓደገኛ ስለ ዝኾነ ዓመታዊ ስሩዕ ክታበት ከም ዝወሃብ ጠቒሱ፣ ዛጊት ተሰላሲሉ ብዘሎ ስራሕ ድማ 1600 ኣኽላባት ከም እተኸትቡ ኣብሪሁ። ሓላፊ ናይቲ ቤት ጽሕፈት ኣቶ ታዲዮስ ሚካኤል ብወገኑ፣ ሓረስቶት ኣብ ዝቐረበ ነቑጣ ኣኽላባቶም ከኽትቡ ብምዝኽኻር፣ ዋና ዘይብሎም ፋሉላት ኣኽላባት ንምውጋድ መደብ ከም ዘሎ ገሊጹ። ወነንቲ ኣኽላባት ኣብ ዝሃብዎ ርእይቶ፣ ኣገዳስነት ናይቲ መደብ ርዱእ ስለ ዝኾነ፣ ኣኽላባቶም ከም ዘኽትቡ ብምርግጋጽ፣ ዋና ዘይብሎም ኣኽላባት ፈቐድኡ እናተራብሑ ስግኣት ይፈጥሩ ስለ ዘለዉ፣ ቅልጡፍ ስጉምቲ ክውሰደሎም ኣዘኻኺሮም። ኣብ ዞባ ደቡብ ጽላት ቱሪዝም ንምምዕባል ዝዓለመ ኣብ ሰለስተ ንኡሳን ዞባታት ፓርክታት ቱሪዝም ንምውዳድ ንጥፈታት ተጀሚሩ። ብምኽንያት መዓልቲ ቱሪዝም ኣብቲ ኣብ ድዋርባ ዝቐውም ፓርክ ብ25 መስከረም ልዕሊ 100 ኣባላት ትካላት ወሃብቲ ኣገልግሎት ቱሪዝም ወፈራ ምግራብ ኣካይዶም። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ፣ እዚ ኣብቲ ዞባ ተኣታትዩ ተጀማሚሩ ዘሎ ምውዳድ ፓርክታት ቱሪዝም ግቡእ ቀጽሪ ክስርሓሉ፣ ዓበይቲ መበቆላውያን ኣግራብን ዕምባባታትን ክትከልሉ፣ ብትካላት ወሃብቲ ኣገልግሎት ድማ ምክትታል ክግበረሉ ምዃኑ ገሊጻ። እቲ መደብ ኣብ ንኡስ ዞባታት ድዋርባ፣ ደቀምሓረን ዓዲ ዃላን ተጀሚሩ እኳ እንተሎ፣ ኣብቲ ካልእ ንኡሳን ዞባታት ንምእትታውን መደብ ከም ዘሎ ብተወሳኺ ኣረዲኣ። ብተመሳሳሊ፣ ብምኽንያት መዓልቲ ቱሪዝም ኣብ ዓሰብ ኣብ ዝተወደበ ናይ ዝኽሪ መደብ፣ ዋና ዳይሬክተር ክፍሊ ቱሪዝም ናይቲ ዞባ ኣቶ ዒሳ ኣሕመድ፣ እቲ ዞባ ቱሪዝማዊ ሰሓብነት ዘለዎም ሓያሎ ጸጋታት ከም ዝውንን ኣብሪሁ። ኣብ ዞባ ዓንሰባ ድማ 177 ወነንቲ ትካላት ወሃብቲ ኣገልግሎት ዝተሳተፍዎ ኣብ ከረን ኣብ ዝተኻየደ መደብ፣ ዋና ዳይሬክተር ክፍሊ ቱሪዝም ናይቲ ዞባ ኣቶ ዓለም ዓሊ፣ ብዛዕባ ዕቑር ቱሪዝማዊ ጸጋታትን ትሕዝቶን ናይቲ ዞባ ሰፊሕ መብርሂ ድሕሪ ምሃብ፣ ምድንፋዕ ትካላት ወሃብቲ ኣገልግሎት ቱሪዝም ሓባራዊ ራእን ዕዮን ከም ዘድሊ ኣስሚሩሉ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ፖሊስ ኬንያ ሎሚ 2 ጥቅምቲ ኣብ ዘካየዶ ጸጥታዊ ስርሒት ኣብ ወደባዊት ከተማ ሞምባሳ ሽበራዊ መጥቃዕቲ ንምክያድ ወጢኖም ምንባሮም ዝገለጾም ሰለስተ ዕጡቓት ከም ዝቐተለ ኣፍሊጡ። ብዘይካዚ በቲ ስርሒት ካልኦት ሸውዓተ ዕጡቓት ኣብ ትሕቲ ቀይዲ ከም ዝኣተዉ ዝሓበሩ ሰብ መዚ ጸጥታ ኬንያ፣ ናይ ኢድ ቦምባ ዝርከቦ ሓያሎ ተተኮስትን ኣጽዋርን ከምኡውን ናይ ፖሊስ ሓይልታት ጸጥታን ሰራዊትን ኣልባሳትን ካልእን ከም ዝተታሕዘ ገሊጾም። እቶም ሽበራውያን ኣብዚ ወርሒ እዚ ኣብታ ከተማ ክካየድ ተወጢኑ ኣብ ዘሎ ጽምብል ናጽነት ናይታ ሃገር ሽበራዊ መጥቃዕቲ ንምክያድ ወጢኖም ክሰርሑ ምጽንሖም እዮም ሰብ መዚ ጸጥታ ዝገልጹ። እቶም ዕጡቓት ኣባላት ኣየናይ ሽበራዊ ሓይሊ ምዃኖም ዘነጽር ወግዓዊ መግለጺ ዛጊት እኳ እንተዘየለ፣ ኣብ ዝሓለፈ ወርሒ ግን ኣልሸባብ ኣብታ ሃገር ሽበራዊ መጥቃዕቲ ንምክያድ ወጢኑ ይሰርሕ ከም ዘሎ ዝሕብር ጸጥታዊ መጠንቀቕታ ተዘርጊሑ ምንባሩ ምንጭታት ናይታ ሃገር ይጠቕሱ። ሰሜን ኮርያ ፈተነ ካብ ሳብማሪን ዝነቅል ባሊስቲካዊ ሚሳይል ከም ዘካየደት ንሰብ መዚ ጸጥታ ጃፓንን ደቡብ ኮርያን ብምጥቃስ ማዕከናት ዜና ኣቃሊሐን። ሰብ መዚ ጸጥታ ደቡብ ኮርያ እቲ ሚሳይል ካብ ወሰናስን ወደብ ዎንሳን ናይ ሰሜን ኮርያ ተበጊሱ ኣብ ኣስታት 910 ኪሎ ሜተር ካብ ጽፍሒ ባሕሪ ብራኸ ንኣስታት 450 ኪሎ ሜተር ናብ ባሕሪ ጃፓን ከም እተጓዕዘ ሓቢሮም። እዚ ዝተፈተነ ሚሳይል ካብቲ ሰሜን ኮርያ ካብ ዝሓለፈ ወርሒ ግንቦት ክተካይዶ ዝጸንሐት ናይ ሓጺር ርሕቀት ሚሳይል ዝለዓለ ዓቕሚ ዘለዎ ምዃኑ ሰብ መዚ ደቡብ ኮርያ ሓቢሮም። ቀዳማይ ሚኒስተር ጃፓን ሺንዞ ኣበ ብወገኑ፣ እቲ ፈተነ ንጹር ጥሕሰት እገዳታት ሕቡራት ሃገራት ኣብ ልዕሊ ተጠቃምነት ባሊስቲካዊ ሚሳይል ሰሜን ኮርያ ምዃኑ ብምጥቃስ ኣትሪሩ ኮኒንዎ። ሰሜን ኮርያ ነዚ ሓድሽ ፈተነ ተካይድ ዘላ ውሑዳት ሰዓታት ድሕሪ እቲ ህሉው ኩነታት ሓውሲ ደሴት ኮርያ ብዲፕሎማስያዊ መዳይ ንምፍትሑ ዝዓለመ ርክብ ላዕለዎት ወከልቲ ሃገራት ኣሜሪካ ዝመጽእ 5 ጥቅምቲ ክካየድ ቆጸራ ተታሒዙሉ ምህላዉ ብወግዒ ምግላጻ እዩ። በዚ ድማ እቲ ዝካየድ ተወጠነ ርክብ ብኣሜሪካ ዳግመ ግምት ተገይሩሉ ከይቋረጽ ዘስግእ ኮይኑ ኣሎ። እዚ ሰሜን ኮርያ ኣካይዳቶ ዝበሃል ዘሎ ሓድሽ ፈተነ ኣብዚ ዓመት ካብ ዘካየደቶም ፈተነታት ሚሳይል መበል 11 ምዃኑ ጸብጻባት የነጽሩ። ጃፓን፣ ሰሜን ኮርያ ኒውክሌሳዊ ቦምባ ናይ ምስካም ዓቕሚ ዘለዎ ናይ ነዊሕ ርሕቀት ሚሳይል ኣማዕቢላ ከም ዘላ፣ ንምክልኻሉ ዘለዋ ዓቕሚ ክድልብ ድማ ግዜ ዝጠልቦ ምዃኑ ኣብ ዝሓለፈ ሰሙን ኣብ ዘውጽኣቶ ዓመታዊ ጸጥታዊ ገምጋም ምስፋራ ይዝከር። ህዝባዊት ሪፑብሊክ ቻይና መበል 70 ዓመት ምምስራታ ንዓቕሚ ምክልኻላ ብዘንጸባርቕ ወተሃደራዊ ሰልፍን ምርኢታትን ትማሊ 1 ጥቅምቲ ብወግዒ ጸንቢላ። ኣብ ርእሰ ከተማ ቤጂንግ ኣብ ዝርከብ ኣደባባይ ቲያንሜን ኣብ ዝተኻየደ ጽምብል፣ እታ ሃገር ብውሽጣዊ ዓቕማ ዘማዕበለቶ ብጸረ ሚሳይል ዘይግታእ ኒውክለሳዊ ቦምብ ዝስከምን ልዕሊ ፍጥነት ድምጺ ዝጓዓዝን ዝተራቐቐ ሚሳይል ዝርከቦ ዘመናዊ ኣጽዋር ንምርኢት ኣቕሪባ። እቲ ን80 ደቓይቕ ዝቐጸለን ልዕሊ 15,000 ሰራዊት ዝተሳተፎን ምርኢት፣ ብቐንዱ ቻይና ወኒናቶ ንዘላ ዓቕሚ ዘንጸባርቕ ምዃኑ ኣብቲ ጽምብል ዝተሳተፉ ዜጋታት ሓቢሮም። ፕሬዚደንት ሺ ጂንፒንግ ንኹሉ መሳርዕ ሓይልታት ምክልኻል ናይታ ሃገር ተዘዋዊሩ ድሕሪ ምዕዛብ ኣብ ዘስምዖ መደረ፣ ደጊም ንጉዕዞ ምዕባለ ህዝብን ሃገርን ቻይና ደው ከብል ዝኽእል ሓይሊ ከም ዘየለ ኣነጺሩ። ከም ኣካል ናይቲ ጽምብል ኣብ ዝተፈላለያ ከተማታት ድሙቕ ናይ መብራህቲ ምርኢት ይካየድ ከም ዘሎ ዝጠቐሱ ጸብጻባት፣ ቻይና ኣብ ዝሓለፈ ዓመታት ዝተጎናጸፈቶ ዓወታት ዘንጸባርቕ ምርኢታት እውን ኣካል ናይቲ ጽምብል ከም ዝኾነ ገሊጾም። ኣብ ከተማ ሌጎስ ናይጄርያ ንዘዝወለድኦም ንምሻጥ ብዝብል ዕላማ ተጨውየን ዝጸንሓ 19 ደቂ ኣንስትዮን ኣርባዕተ ህጻናት ደቀንን ፖሊስ ብዘካየዶ ጸጥታዊ ስርሒት ከም ዝደሓና ማዕከናት ዜና ብ1 ጥቅምቲ ኣቃሊሐን። እተን ኣብ ክሊ ዕድመ 15 ክሳብ 28 ዓመት ዝርከባ ደቂ ኣንስትዮ ካብ ዝተፈላለዩ ሸነኻት ናይታ ሃገር ናይ ስራሕ ዕድል ክንረኽበልክን ብዝብል መብጽዓ ተታሊለን ዝመጻ ምዃነን ፖሊስ ናይጄርያ ኣፍሊጡ። መብዛሕትአን ድማ ካብ ደቡባውን ምብራቓውን ጫፋት ናይታ ሃገር ከም ዝመጻ ተሓቢሩ። ብመሰረት ጸብጻባት ፖሊስ፣ እቶም ገበነኛታት ነቶም እተን ደቂ ኣንስትዮ ዝወልድኦም ህጻናት ንወዲ ብ1,630 ዶላር፣ ንጓል ድማ ብ980 ዶላር ክሸጥዎም ምጽንሖም ተፈሊጡ። እቲ ጸጥታዊ ስርሒት ብ19 መስከረም ከም እተኻየደ ዝገለጹ ሰብ መዚ፣ ኣብቲ ገበን ንዝተሳተፉን ንዝተሓባበሩን ንምሓዝ ተባሂሉ እቲ ጉዳይ ብምስጢር ተታሒዙ ከም ዝጸንሖ ኣነጺሩ። በቲ ስርሒት ምስቲ ገበን ብምትእስሳር ሓንቲ ጓል 40 ዓመትን ሓንቲ ጓል 54 ዓመትን ነበርቲ ከተማ ሌጎስ ከም እተታሕዛ ሰብ መዚ ፖሊስ ናይታ ከተማ ሓቢሮም። ኣብ ዝሓለፈ ሰሙን ኣብ ከተማ ካዱና ኣብ ሓደ ሃይማኖታዊ ቤት ትምህርቲ ዝብል ናይ ሓሶት ስም ዝተዋህቦ ህንጻ ተሓይሮም ዝጸንሑ ክሳብ ደቂ 5 ዓመት ቆልዑ ዝርከብዎም ኣስታት 400 ደቂ ተባዕትዮ ፖሊስ ናይጄርያ ብዘካየዶ ጸጥታዊ ወፍሪ ከም ዝደሓኑ ይዝከር። ሓይሊ ኣየር ደቡብ ኮርያ ካብ 1 ጥቅምቲ ኣብ ልዕሊ እተን ምስ ጃፓን ዘከራኽራ ደሴታት ናይ ኮለላን ሓለዋን በረራታት ከካይድ ከም ዝጀመረ ፕሬዚደንት ናይታ ሃገር ኣፍሊጡ። ፕሬዚደንት ሙን ጃኢን ኣብ ጽምብል መዓልቲ ሰራዊት ሃገሩ ኣብ ዘስምዖ መደረ፣ ኣብ ልዕሊ እተን ዋንነት ሃገሩ ምዃነን ዝገለጸን ደሴታት ናይ ኮለላን ሓለዋን በረራታት ከም እተኻየዳ ነጺሩ። እዚ ወተሃደራዊ መናወራ ነቲ መንግስቲ ፕሬዚደንት ሙን ምስ ጎረባብቲ ሃገራት ዘሎ ፍልልይ ብዲፕሎማስያዊ ጽምዶ ንምፍታሕ ዝኽተሎ ዝጸንሐ ፖሊሲ ንናይ ምክልኻል ዓቕሚ ናይታ ሃገር ከዳኽሞ ምዃኑ ካብ ዝተፈላለዩ ተቓወምቲ ሰልፍታት ክወርዶ ንዝጸንሐ ነቐፌታ ዝምልሽ ከም ዝኾነ ምስታ ሃገር ቅርበት ዘለዎም ተንተንቲ ይሕብሩ ኣለዉ። ይኹን እምበር ሓይሊ ኣየር ደቡብ ኮርያ ኣብተን ደሴታት ዘካየዶ ወተሃደራዊ መናውራ ካብ ጃፓን ተሪር ተቓውሞ ከም ዝገጠሞ ይግለጽ ኣሎ። መንግስቲ ጃፓን ብዛዕባ እዚ ኣብ ዘውጽኦ መግለጺ እተን ደሴታት ልኡላዊ ግዝኣት ሃገሩ ከም ዝኾና ብምጥቃስ ነቲ ብደቡብ ኮርያ ዝተወስደ ስጉምቲ ንልኡላውነት ጃፓንን ኣህጉራዊ ሕግን ዝጥሕስ ተግባር ክብል ብትሪ ኮኒንዎ ኣሎ። ጃፓን ኣብ ዝሓለፈ ሰሙን ኣብ ዘውጽኣቶ ዓመታዊ ገምጋም ወተሃደራዊ ጸጥታ፣ እተን ምስ ደቡብ ኮርያ ዘከራኽራ ደሴታት ዋንነተን ምዃነን ድሕሪ ምግላጽ፣ ኣብ ደቡብ ኮርያ ተሪር ተቓውሞ ከም ዝገጠማ ዝዝከር እዩ። በዚ ድማ እቲ ብሰንኪ መግዛእታዊ ሓድጊ ኣብ መንጎ ክልቲኤን ሃገራት ተፈጢሩ ዘሎ ወጥሪ ናብ ወተሃደራዊ ምትፍናን ከየምርሕ ከም ዝሰግእ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ከምዚ ኢሉ እንከሎ፣ ኣብ ጽምብል ምምስራት ሰራዊት ደቡብ ኮርያ ካብ ኣሜሪካ ዝተዓደጋ F-35 ዝዓይነተን ዝተራቐቓ ነፈርቲ ኲናት ንምርኢት ቀሪበን። ደቡብ ኮርያ ተካይዶ ዘላ ሸመተ ዝተራቐቐ ኣጽዋርን ምዕባይ ባጀት ምክልኻልን ካብ ሰሜን ኮርያን ጃፓንን ተሪር ተቓውሞ ክገጥሞ ምጽንሑ ይፍለጥ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ።